መርሓባ የሕዋተይ፣ ኣብዚ ዘለኹሞ ሰላም ክትህልውለይ ተስፋ ይገብር። ኣብዚ ቀረባ ግዜ ብዙሓት እቲ ዲስክሪፕሽን ቦክስ እንታይ እዩ ኣይረኽብናዮን ክብሉኒ ቀንዮም። ሕጂ ብኸምኡ እዚኣ ክሕብረኩም ይደሊ ማለት እዩ። ዲስክሪፕሽን ቦክስ ማለት ኣብ ሞባይል እንድሕር ትርእይዎ ኣለኹም እቲ ቪድዮ ናይ ዩቲዩብ ናተይ ኣጆና ኢልኩም ትኣትዉ ማለት እዩ። ኣብ ቲክቶክ እንድሕር ኣለኹም ኣብቲ ፕሮፋይል ናተይ ኣላ እቲኣ ሊንክ ናይ ኣጆና ዩቲዩብ ቻነል፣ ኣብኡ ጌርኩም ክትረኽብዋ ትኽእሉ ኢኹም። እቲኦም ኣብ ዩቲዩብ ዘለኹም ከዓኒ ኣጆና ገዛ ኩላትና ኢልኩም ከዓ ክትረኽቡኒ ትኽእሉ ኢኹም ኣብ ቲክቶክ ማለት እዩ። ቅድሚ ኩሉ ሕጂ እቲ ቪድዮ ኣብ ሞባይል እንድሕር ትርእይዎ ኣለኹም እቲ ኣርእስቲ ትትንክፍዎ ምሽ፣ እቲ ኣርእስቲ ምስ ተንክፍኩሞ ኩሉ ኣገዳሲ ሓበሬታታት ምስቲ ቪድዮ ዝኸይድ ኣብ ታሕቲ ኣለኩም። ሽዕኡ እቲ ሊንክ እንድሕር ጠዊቕኩሞ፣ ንኣብነት ሹፋ ወይ ድማ ቢዝነስ ፕላን ከመይ ጌርካ ብትግርኛ ከም ትጽሕፍ፣ ትግርኛን ጀርመንን እዩ ንኣብነት እቲ ወረቐት። እሱ ሽዕኡ እንታይ ትገብርዎ? እቲኣ ሊንክ ትጥውቕዋ ምሽ፣ እቲኣ ተገድሰኩም ሊንክ፣ በብዓይነቱ ሊንክ እንደ ዝሓድግ ኣብ ዝኾነ ዩቲዩብ ቪድዮ ናተይ። ሽዕኡ እንታይ እያ ትሓተኩም? ጻዕዳ ገጽ እያ ትመጽእ ኣብቲ ዌብሳይት ናትኩም። ሽዑ እንታይ እያ ትሓተኩም? በዚኣ ዌብሳይት ዶ ክትቅጽል ትኽእል? ኣብ የማን ኣሎ፣ ጸጋም፣ እንችልኩም ጸጋም ማለት እዩ፣ ሊንክስ ሌፍት ሳይድ ኣሎ። በዚኣ ዌብሳይት ዲኻ ትቕጽል ትብለኩም እያ። ኣብቲኣ ሌፍት ሳይድ ትጥውቕዋ፣ ጸጋም ማለት እዩ። እቲኣ የማነይቲ ከዓ እንታይ እያ ትብለኩም? ብዩቲዩብ ዲኻ ትቕጽል ኢላ ትሓተኩም። ኣብቲኣ የማነይቲ እንድሕር ጠዊቕኩም ከዓኒ ናብቲኣ ቪድዮ እያ ትመልሰኩም ማለት እዩ። ሕጂ እዚኢታት ንብዙሓት ሰባት ኣዳናጊርዎም። ገሊኦም እቲ ዲስክሪፕሽን ቦክስ ኣይረኸብናዮን ይብሉኒ፣ ገሊኦም ከዓኒ ጌጋ ሊንክ ሰዲድክልና ኣለኺ ኢሎምኒ ማለት እዩ። ብብዝሒ ብቲክቶክ ጽሒፎምለይ፣ እንቋዕ ከዓ ጸሓፍኩምለይ። ሕጂ ግን ተረዲእኒ ሕቶኹም ማለት እዩ። እዚኣ ቪድዮ ብኸምኡ ይቕርበልኩም ኣለኹ፣ መታን ኩላትኩም ክትፈልጥዎ፣ ካልኦት ዘይሓተቱኒ ከማን። ከምኡ ከዓኒ እቲ ኮመንት ዝኾነ ሕቶ እንድሕር ኣለኩም ምስቲ ቪድዮ ዘይከይድ ከማን ወይ ምስቲ ቪድዮ ዝኸይድ ኣብቲ ኮመንት ሕደጉለይ በጃኹም። ኣብ ዝኾነ ቪድዮ ሕደጉለይ፣ ኣነ ኩሉ ከንብቦ እየ ዝፍትን፣ መታን ብኡ ገይረ ከዓ ክምልሰልኩም። ሕጂ ብምንታይ ከዓ ዝምልሰልኩም ብዝቐለለ ሓድሽ ቪድዮ ኩሉ ጠርኒፈ እቲ ሕቶታት ሓድሽ ቪድዮታት ክሰርሕ ክፍትን እየ፣ ወይ ድማኒ ኣብቲ ኮመንት ምስ ጸሓፍኩም ካልኦት ናይቲ ኣርእስቲ ፍልጠት ዘለዎም ክምልሱልኩም ብትሕትና ይሓትት ማለት እዩ። ካልኦት እቲ ዩቲዩብ ናተይ ዝፍትሽዎ ወይ ዝርእይዎ ማለት እዩ። ስለዚ ስኒ ደስ ምስ በለኒ ከምኡ እንተንገብር። በርከ ብዙሓት ሕጂ ብቲክቶክ ጥራይ እዮም ዝጽሕፉለይ ዘለዉ፣ በቲ ሜሴጅ ዝጽሕፉለይ። ኣነ ከዓ በብሓደ ክምልስ ብጣዕሚ ከቢድ እዩ። ስለዚ እዚኣ ብትሕትና ይሓተኩም። ክሳብ ሕጂ ኩሉ እቲ ዝመጻኒ ኣርእስቲ ወይ መልእኽቲ ክምልስ ፈቲነ። ሕጂ ግን ኣይክእልን እየ። ብዙሕ ግዜ እዩ ዝቐትለለይ ዘሎ። ካብ ኩሉ ከዓ እዚኣ ሓንቲ ኢደይ፣ ሓቂ ሓይሽ ናይ ብሓቂ ይሳቐያ ኣለኹ። እዚ ክስታይ ኮይና ከምዚ ተሪራ፣ እዚ እንታይ ዝበሃል፣ ከምዚ ዕንጨይቲ ኮይና፣ ክንቀሳቐስ ኣይክእልን እየ። እዚኣ ሓንቲ ጻብዕተይ ብሰንኪ ብዙሕ ምጽሓፍ። ስለዚ ስኒ ካብዚ ንላዕሊ ክጽሕፍ ኣይክእልን እየ። ኣነ በብሓደ ኣርእስቲ ወይ ናኽሪሽትን እንታይ ዝበሃል ሜሴጅ፣ እዚ መልእኽቲ። ስለዚ በጃኹም ኮመንት ሴክሽን ተጠቐሙ። ኣብ ቲክቶክ እንታይ ኢኹም ጥራይ ትጽሕፉለይ? በቃ ኣብ ዘይከውን ማለት ናይ ውልቅኹም ከምዚ ምሽ ኣለኩም ፍሉይ ኣርእስቲ ብዩቲዩብ ወይ ብቲክቶክ ዛረበሉ ዘይትኽእል እንድሕር ኣሎ፣ ምናልባት ከምኡታት እንተ ሓበሬታ ኣድሊኩም፣ ኣነ ከዓ ክህበኩም ዓቕመይ እንድሕር ኣፍቂድዎ ክህበኩም እየ። ከምዚ ፍሉይ ነገር ኣብ ኮመንት ክትጽሕፍዎ ዘይትኽእሉ፣ ከምኡ ከማን መጺኒ ኣሎ። እሱኢታት ከማን ክምልሶ ይፍትን እየ። ከምኡታት ይርድኣኒ እዩ፣ ኣብ ኮመንት ሴክሽን ኣይከውን እዩ። እዚ ናይ ወረቐት ድዩ፣ ናይ ማኪና ድዩ፣ ናይ ቢዝነስ ፕላን ድዩ፣ እዚ ኩሉ ትጽሕፉለይ ዘለኹም ግን ሓቂ ሓይሽ ንኹላትና ዝተመሳሰለ ጸገም እዩ ዘለና። ብኸምኡ ብኽብረት ይሓተኩም፣ በጃኹም ኣብቲ ኮመንት ሴክሽን ሕደግዎ። ይዕበይ ይንኣስ፣ እቲ ሕቶ ናትኩም ኣብኣ ጸሓፍዋ። በርከ ብቴሌፎን ክትዛረቡ ንኸለኹም ከማን እኳ እቲኣ ሕቶ ክትገልጽዋ ኣለኩም። ከምቲኣ ብቴሌፎን ትገልጹለይ ከምኣ ጌርኩም ከኣ ኣብቲኣ ኮመንት ሴክሽን ትጽሕፍዋ። ንኽንደይ ሰባት ከኣ ምስ ሓገዘ ካልእ ሰብ፣ ሕጂ ንኣብነት ናይ ወረቐት ብዙሓት ኣሕዋትና ኣለዉ፣ ካባይ ንላዕሊ ከማን ፍልጠት ዘለዎም፣ እዚ ናይዚ ሓድሽ ሕግታት ድዩ ወይ ተመክሮ ዘለዎም፣ እሱ ከማን ካብ ዓዲ ናብ ዓዲ ይፈላለዩ። እቲ ሕጊ ሓደ እንድዩ ኣብ ጀርመን ንኣብነት፣ ግን እቲኦም ኣውራጃ ናብ ኣውራጃ ወይ ካብ ከተማ ናብ ከተማ፣ ብዙሕ ፍልልይ ኣለዎ። ገሊኦም ብሩኻት እዮም፣ ገሊኦም ቁሩብ ክብድ ዝበለ እዩ። ስቕ ኢሎም ማለት ብቕልጡፍ ወረቐት ይህቡኻ። ስለዚ ስኒ ንሕና ኩሉ ክንምልሶ ከማን ኣነ ንባዕለይ በይነይ ክምልሶ ብጣዕሚ ከቢድ እዩ። እዚኣ በጃኹም ተረድኡኒ። ኣብዚኣ ክሓተኩም ይደሊ። ኣብዚ ቀረባ ግዜ እዚ ከማን ብዙሓት ሰባት ብዛዕባ በብዓይነቱ ኣርእስቲ ከማን ብዙሕ ዝፈልጡ ተላልየ ኣለኹ ብቲክቶክ። ሕጂ ሓሲብናዮ ዘለና ማሕበር ክንፈጥር ሓሲብና ኣለና። ሽዕኡ ብዝያዳ ከማን ካልኦት ክሕግዙኹም ወይ ምሻለኩም ከምዚ ብዝያዳ ስኒ ብዙሕ ሕቶታት ክንምልስ ከም ንኽእል እቲኦም ሓገዝ ኣድልዎም ዘሎ። እዚኣ ማሕበር እዚኣ ከዓኒ ኣብዚ ቀረባ ግዜ ክወስደልና እዮም። ብሓፂሩ ክንራኸብ ኢና እሞ ቅድም ምስቲኦም ከምኡ ሓሲብና ዘለና። ካልኦት እንድሕር ክስዕቡና ደልዮም ኣነ ከማን ኣብቲ ማሕበር ክኣትው እየ ዝደሊ፣ ንኣሕዋተይ ክሕግዝ እየ ዝደሊ ዝብሉ እንድሕር ኣለኹም ከማን ዌልካም፣ ክንዕድመኩም ንደሊ። ኣብቲ ኮመንት ሕደጉለይ ወይ ኣብ ኮመንት ሕደጉለይ፣ ሽዕኡ ክንረዳዳእ ንኽእል ኢና። ወይ ድማ ክስታይ ብቲክቶክ ቴሌፎንኩም ሕደጉለይ፣ ኣየናይ ኣርእስቲ ንስኻትኩም ክትሽፍኑ ከም ትደልዩ ኣብቲ ማሕበር ክትሳተፉ እንድሕር ደሊኹም ካብ መጀመርያ ምሳና ማለት እዩ። ዌልካም፣ ኩሉ ሰብ ዝኾነ ሓገዝ ንኣሕዋቱ ክሕግዝ ዝኽእል ድሌት ዘለዎ ክንዕድሞ ንደሊ ማለት እዩ። ከምኡ ከዓ ኣብኡ ሕጂ ብዙሓት ሰባት ተላልየ ናይ ወረቐት ከምዚ ብዝያዳ ዝፈልጥዎ እሳቶም ሕጂ ናይ ከምኡ ክገብሩ ይኽእሉ እዮም ማለት እዩ። ከምኡ ከዓ ካልእ ኣርእስትታት ማለት እዩ። እቲ ኣርእስትስ ኣነ ጥራይ ከም ዘይሽፍኖ ብዙሓት ኮይንና ክንሽፍኖ መታን። እዚ ኣብ ቲክቶክ ከዓ ብዙሓት ፎሎው ግበሩኒ ገለ ይብልኹም፣ በጃኹም ፎሎው በልዎም። ፎሎው ጌርኩሞ ከዓኒ ኣይትደምስስዎ። ስለምንታይ እቲኦም ሰባት ኣብ ቲክቶክ ሕጂ ንኣብነት ምሳይ ወይ ምስ ካልኦት ክዛረቡ ዝኽእሉ ኣብቲ ላዕሊ ፌስ ቱ ፌስ ማለት እዩ፣ እንድሕር እኹል ፎሎወርስ ኣለዎም ጥራይ ናብ ላዕሊ ክትዕድሞም ትኽእል። ሕጂ ከምኡ ከዓ ፀገም ኣለዎ ማለት እዩ። ስለዚ ፎሎው ዝበልናዮ ፎሎው ንሕደጎ፣ በጃኹም እቲ ድሕሪኡ ኣይትደምስስዎ እቲ ፎሎው ዝበልኩሞ። እቲኦም ፎሎዋስ የድልየና እዩ ማለት እዩ። ኣነ ፎሎው ዝበለኒ ንኩሉ ፎሎው ቤክ ዝብሎ እሱ ከዓ ቅኑዕ ዝብል ኣነ ብናተይ ኣረኣእያ። ከምኡ ከዓኒ እቲ ቲክቶክ ኣብዚ ቅነ ብዙሕ ግዜ ኣትየ ልዕሊ 30 ሰዓት ኩሉ ሙሉ ያ ዝያዳ ከማን ኣትየ ኣብ ሓደ ግዜ ጥራይ 5 ክሳብ 8 ሰዓት ኣብኡ ሕቶታት መሊሰ ማለት እዩ ወይ ዝኾነ ሓበሬታታት ሂበ። ሕጂ ከምኡ ግን እቲ ግዜ ናተይ ኣይፍቅደለይን እዩ። ብሕጂ እንታይ ሓሲበ ኣለኹ፣ በብሓፂር ኣብቲ ግዜ ዘለኒ ሕፅር ሕፅር ዝበለ ክኣትው እየ መታን ያ ጃስት ክንራኸብ፣ ከምኡ ከዓኒ ዝኾነ እንድሕር ኣሎ ክንረዳዳእ ማለት እዩ። ድማ እንታይ ከዓ ክሓተኩም እደሊ፣ ዝኾነ ኣርእስቲ ኣብቲ ቲክቶክ ላይፍ እንድሕር ደሊኹሞ ኣብቲ ኮመንት ሴክሽን ኣብ ዝኾነ ቪድዮ ናይ ዩቲዩብ ሕደጉለይ። እዚኣ ከዓ ክሓተኩም ይደሊ፣ በርኪ ሓደ ኣርእስቲ ሒዝና ክንኣትው ሕሸና። ኣብዚ ዝሓለፈ ግዜታት እቲ ኣርእስቲ ብጣዕሚ ብዙሕ እዩ ነይሩ። ኣብ ውሽጢ 5 8 ሰዓት ስኒ ብዙሕ ኢኻ ትዛረብ፣ ምስኡ ከዓ ፀወታ ኣሎ መንጎ። ኦፍ ኮርስ ከምዚ ሓበሬታታት ጥራይ ኣይነበረን። ብጣዕሚ ፅቡቅ እዩ ነይሩ። ክሳብ ሕጂ ኣነ ደስ ኢልኒ። ግን ብዝያዳ ከዓ እንድሕር ኤፌክቲቭ ክትገብሮ ደሊና፣ ሞር ፕሮዳክቲቪቲ እንድሕር ክንረክብ ደሊና፣ እቲ ሕቶታት ናትኩም ኣብቲ ኮመንት ሴክሽን ክትሓድጉለይ ብትሕትና ይሓተኩም። ፍሉይ ግዜ ግን ክፈልይ ኣይክእልን እየ። ጥራይ እንታይ ኢለ ኣለኹ፣ ከምዚ ክሳብ ሕጂ ዝገብሮ ዝነበርኩ ክሳብ ለይቲ ፍርቂ ለይቲ ወይ ድሕሪ ፍርቂ ለይቲ ኣብ ቲክቶክ ንቕኒ ዝቐነና ከቢድ እዩ። ምስቲ ስራሕ ምስ ኩሉ ንኹላትና ካብ ድቃስናን ካብ ገለን እዩ ዘባኹረና። ስለዚ ኣብ ኖርማል ሰዓት ኣብ ቀትሪ ድዩ ወይ ናይ ኣጋምሸት ድዩ ኣብቲ ንዓይ ዝጠዓመኒ ክኣቱ እየ፣ ብዘይ ክስታይ ማለት እዩ፣ መደብ ማለት እዩ። ኤክሳክትሊ ክብለኩም ኣይክእልን እየ። ኣብዚ እዋን እዚ ንመጻእ ከዓ ክንሪኦ ኢና። ፍሉይ መዓልቲ ክንገብር ዲና ኣይንገብርን ክንሪኦ ኢና ደሓን። ከምኡ ከዓኒ እንታይ ክሓተኩም ይደሊ፣ ብዙሓት ከዓኒ ናይዚ ቀረጽ ከመይ ጌርካ ኢኻ ትመልሶ ገለ ኢሎም ይሓቱኒ፣ ይርድኣኒ እዩ። ኣብኡ ከዓኒ ቁሩብ ዓቕሊ ክሓተኩም ይደሊ። ኣብዚ ቀረባ ግዜ እዚ መሊሰ ከምኡታት ቪድዮ ክሰርሕ እየ። እቲ ሕቶ ዘለኩም ናይ ቀረጽ ከማን ኣብቲ ኮመንት ሴክሽን ሕደጉለይ። የቐንየለይ። ክትርድኡኒ ተስፋ ይገብር። እዚኣ ቪድዮ ብጌጋ ከይትርድእዋ ተስፋ ይገብር። ሰሰናዩ ትምንየልኩም። ኣብዚ ዘለናዮ ጸጽቡቁ ክጸንሓና ተስፋ ይገብር ማለት እዩ። ያ ኣጆኹም ኣጆና ክብለኩም ይደሊ። ብሩኽ መዓልቲ፣ ከምኡ የራኽበና። ባይ።